ሰበይቲ ኸዓ ፎእ ይትበሎ፣ ስቕ ኢልካ ቋዕሞ። ፍቕሪ ቀዲሙ ንጓል ዶ ይሕዛ ዋላ ንወዲ? 60 ገለ ዓመት ገይረ ኣለኹ። ፍቕሪ ዝበሃል ሒዙኒ ኣይፈልጥን። ፍጹም። እዚ ፖለቲካ እንድዩ። ስዊዘርላንድ። መን? ስዊዘርላንድ። ኣንታ ኣይትሓፍር ዲኻ ቆልዑ? ውሽማ ኣደይ። ሰላም ጋይስ፣ ከመይ ቀኒኹም? ካብ ፊሊ ሎማዓንቲ ካብ ሓድሽ ቪድዮ ተመሊስና ኣለና። ናይ ሎማዓንቲ ቪድዮ ኣክቹዋሊ ክንስሕቕ ኢና መዲብና ዘለና እንደገና ማለት እዩ። ስለዚ ጋይስ፣ ናይ ሎማዓንቲ መደብ እንታይ እዩ? ኣብ ጎደና ዝሕተት ኣሎ፣ ኣዘናጋዕቲ ሕቶታት ተባሂሉ ኣብ ጎደና ዝሕተት ሕቶታት ኣሎ። ስለዚ ካብኡ ከዓ ዘይተጸበኻዮ ዝምልሱ ከዓ ይሰኣኑን እዮም፣ ብዙሓት ኣለዉ። ስለዚ ካብዚ እቲ ፋኒስ ዝበልናዮ ቪድዮታት ኣኪቡ ኣሎ፣ ንዑ ክንርኢ ኢና ማለት እዩ። ስለዚ ክሳብ ፋይናል መደብ ምሳይ ጽንሑ። ቅድሚኡ ግን ላይክ ምግባር ከይትርስዑ። ሓደሽ እንድሕር ኮንኩም ሳብስክራይብ ግበሩ። ክሳብ ፋይናል መደብ ምሳይ ጽንሑ። ፒስ። ኤርትራ ቅድሚ ኤርትራ ምባላ መን ትበሃል ነይራ? ባድመ። እዋይ ደይ ሰምዖ ደይብለይ። ኣነ ብግምተይ ማለት እዩ ደብረ ሲና እያ ገለ ትበሃል። እዋ፣ ደብረ ሲና። ብዙሕ ኣይተማሃርኩን ኣነ ትምህርቲ እንደ እዚኣ ኣይፈልጣን እየ። እዚኣ ትሓይሽ ቁሩብ ኣይፈልጣን እየ ገለ ምባል ከማን ትሓይሽ። ኤቢዝያ፣ ኤቢዝያ። መን? ኤሚዝያ ዶ ኤቢዝያ ግደ። እቲ ደብረ ሲና እያ ገለ ትበሃል። ሓማሴን ትበሃል ነይራ። እዋይ ደይ ሰምዖ ደይብለይ። ሓደ ሓደ ግዜ ከምዚታት ሕቶታት ኣብ ጎደና እንድሕር ኮይኑ ሹር ዝኾንካዮ መልስታት ጥራይ ምምላስ ጽቡቕ እዩ። እንድሕር ዘይትፈልጣ ኮንካ ኣይፈልጣን እየ። ሹር እንድሕር ኮንካ 100% ትምልስ፣ ተዘይኮይኑ ግን ዘይትፈልጣ ተኾንካ ግን ኣይፈልጣን እየ ምባል ሓይሽ። 24 ጉንበት መዓልቲ ናጽነት መዓስ ይውዕል? ሶኒ። ሶኒ። ዋይ ዋይ ኣታ ኣምላኽ። ኣይ ቲንክ ሓሙስ። ውዒሉኒ። ውዒሉ እንዲ፣ ውዒሉ እንዲ ኢላ። መዓልታ እኳ ሰሉስ እያ መስለኒ ጊር ኢላትኒ። ምስትውዓል እዩ ኣክቹዋሊ። ኣስተውዒልካ ናይ ምላስ እምበር ከምዚ ሕጂ እዚ ናይ ኣፍልጦ ገለ ኣይኮነን። ምክንያቱ ከምዚ ኣብቲ ከባቢ እቲ ናይ ናጽነት ገለ ከባቢ ዋላ ተሓቶም ሽዑ ሶኒ ሰሉስ ገለ ብሉካ፣ እሶም ነታ መዓልቲ ዝሓለፈት ወይ ከዓ ነታ ሽዑ እዋን ትሓልፍ ገለ እዮም ንሶም ዝገልጹ ዘሎ መስለኒ። ፍቕሪ ቀዲሙ ንጓል ዶ ይሕዛ ዋላ ንወዲ? ንወዲ። ብኸመይ? ወዲ ነታ ጓል ተጠሚትዋስ ቀልጢፋ እዩ ዝኣትዋ። ነታ ጓል ተጠሚትዋስ ቀልጢፉ እዩ ዝኣትዋ ኢላ። ኣጂዲ። እታ ጓል ኣይትኣትዋን? ጓል ብዙሕ ኣይኮነትን። ጓል ብዙሕ ኣይኮነትን። ንጓል። ብኸመይ? ጓል። እሺ። ብኸመይ ቀልጢፉ ይሕዛ? ወዲ ዘውር ስለ ዝኾነ ጸገም የብሉን። ጓል ግን ንዝረኣየቶ እያ ፍቕሪ ዝሕዛ ካብ መጀመርያ። ንዝረኣየቶ? ወዲ ኸ ፍቕሪ ሒዞ? ወዲ መልክዕ እንተለዎ ገለ ወይ እንተሪኣ ወይ ገንዘብ ፍቕሪ እያ ዝሕዛ። ኣወዳት ትሰምዑ ኣለኹም ዲኹም? ኣዋልድ ባ፣ ኣዋልድ ትሰምዓ ኣለኽን እየን? ወዲ ይዘውር ስለ ዝኾነ ጸገም ብዙሕ ኣይሕዙን። ወላ ወዲ ይዘውር ስለ ዝኾነ ይሕዙን እዩ። ኣነ ሕጂ ንነብሰይ 60 ገለ ዓመት ገይረ ኣለኹ። ፍቕሪ ዝበሃል ሒዙኒ ኣይፈልጥን። ፍጹም። ንስኹም ከ እስኪ እንታይ ትብሉ? ኣብዛ ሕቶ እዚኣ ንስኹም ከ እንታይ ትብሉ? እስኪ ኣብ ኮመንት ክጽበየኩም እየ። ማንካ ብትግርኛ እንታይ ይበሃል? ማንካ፣ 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 ማንካ። እዚኣስ እንድዒ። ማንካ ዳ ማንኪያ ትኸውን። ኣንታ ኣይትሓፍር እንዲኻ ከምኡ ክትብል? ካብ ኣምሓርኛ ድዩ ምፅዋ? ማንኪያ ገለ? ጭልፋ። ሱቕ በል፣ ሱቕ በል፣ ሱቕ በል፣ ሱቕ በል፣ ሱቕ በል። ኢደ በይሳ ድዩ ዝበሃል ሓቂ? እታ ሓንሳብ ብሰውራ ኤርትራ ካብ መግዛእቲ ነጻ ምስ ወጸት ዳግማይ ኣብ ጸላኢ ዘይወደቐት ኤርትራዊት ከተማ መን ትበሃል? ባድመ። እዋይ ባድመ። ካልኣይ ግዜ ባድመ ትበሃል ኣላ። ዓሚ ከምዚ እዋን ኢሳያስ ኣፈወርቅን ዶክተር ኣብን ኣብ ኤርትራ ተራኺቦም ነይሮም። ብሓንሳብ ኮፍ ኢሎም ሻሂ ሰትዮም ነይሮም እዮም። ሻሂ እናሰተዩ ከለዉ ኢሳያስ ኣፈወርቂ እታ ሻሂ ንጸጋም ኣካዊስዋ። ዶክተር ኣቢ ኸኣ ንየማን ኣኪስዋ። ስለምንታይ? ግን ኣክቹዋሊ ከምዚ ዓይነት ሕቶታት ብዙሕ፣ ኣነ ብዙሕ ቻነላት ሰሚዐ ኣለኹ። ከምዚ ዓይነት፣ ልክዕ ከምዚ ዓይነት ሕቶታት ማለት እቶም ሰብ ጥራይ ይቀያይርዎ እምበር እታ ሕቶ ንሳ እያ። ዝፈልጣ ተዘይነይሩስ ክምልስ ኣይክእልን እዩ፣ እቲ ከባድ እያ። እዚ ፖለቲካ እንድዩ። ፖለቲካ እዩ እዚ። ፖለቲካ ኣይዛረብን እዩ። ሱቕ በል፣ ሱቕ በል፣ ሱቕ በል፣ ሱቕ በል። ሰብና ጸላእና እንድያ። ኣቋሪጸ እየ። ኣቋሪጸ እየ ኢሉ። ዓርከይ። ዋና ከተማ ጁባ መን ትበሃል? ስዊዘርላንድ። መን? ስዊዘርላንድ። ኣንታ ኣይትሓፍር እንዲኻ ከምኡ ክትብል? ጀርመን። ጀርመን። ድምፃዊ ሰላሊዓ፣ ሰላሊዓ ትፈልጦ እንዲኻ? ድምፃዊ ሰላሊዓ። ድምፃዊ ሰላሊዓ ናልካ እንታይ ሰላሊዓ እኹልኹም? ሽሙ። ሰላሊዓ። ድምፃዊ ሰላሊዓ መን ሽሙ? ሰላሊዓ፣ ሰላሊዓ እዩ ሽሙ። ዮሃንስ ትካቦ። ዮሃንስ ትካቦ፣ ወዲ ትካቦ። እታ ደርፊ ናይ መን እያ? ሓይትዋ። ተመስገን ገብረስላሴ ጣኒቆ። ተመስገን ገብረስላሴ ጣኒቆ። ኣፍቅድለይ። እንታይ? ክዝልፎ። ኣታ ጁዕ። ማይናስ ጸርፊ ግደፍ፣ ጸርፊ ግደፍ። ፌራ ድዩ? ፌራ። እሶም እታ ደርፊ ናይ መን እያ ግዲ እዮም ተሓቲቶም መስለኒ። ኤርትራ ክንደይ ዞባታት ኣለዋ? ጥቀሰን። ኤርትራ ትሽዓተ ዞባታት ኣለዋ። ክንደይ ዞባታት? ያ። ክንደይ? ትሽዓተ ቶ። ትሽዓተ ቶ። ምስ ሰሓትካ ምኽሪ ይርከብ፣ ምስ ጠረጥካ ዳሽ። ትንፋስ ትረክብ። ጴንግ ምስ ገበርክያ ቶፍ። ምስ ጠረጥካ እንታይ ትገብር? ሪላክስ። ተንፍስ። ኣረ ካብ ሸኸመ ኣረ፣ ትግርኛ ዲና ክንብሎ፣ እንግሊዘኛ ዲና ክንብሎ? ኣይ፣ ሓናፊጹ እኮ እዩ ትንፋስ ኣምሊቑዋ እዛ ዘረባ። ምስ ሰሓትካ ምኽሪ ይርከብ፣ ምስ ጠረጥካ ጨና ይመጽእ። ማለት ጠረጥ እንዲኻ ዘለኻ፣ ዝበላዕካዮ ጠርጥ ኣለኻ። ንሱ ኸኣ ትንፋስ ማለት እዩ። ፈሲ ሰበይትኻ ፎ ኣይትበሎ። እንታይ ከምዚ ዓይነት ሕቶታት ዶ በዚሑ ሓቀይ? ቀጽሉለይ። ፈሲ ሰበይትኻ ፎ ኣይትበሎ። ፈሲ ሰበይትኻ ፎ ኣይትበሎ። ፈሲ ሰበይትኻ ፎ ኣይትበሎ፣ ስቕ ኢልካ ቋዕሞ። ቀጺልዋ። ፈሲ ሰበይትኻ ፎ ኣይትበሎ፣ ጥዑም ይበሎ። ከም ዘይጥዑም ግን ንገራ። ከም ዘይጥዑም ግን ንገራ። ከም ዘይጥዑም ግን ንገራ ኢላ ኣብ መወዳእታ። ቅድሚ 7 ዓመት ተወሊድካ ነርካ ተትኸውን፣ ወዲ ክንደይ ዓመት ምሃለኻ? ወዲ 7። ቅድሚ 7 ዓመት? 19 ማለት ድዩ ዝኸውን ዘሎ? ሽዱሽተ ክፍሊ ዘምሃርኩኻስ፣ ጠዓሞት ንመብልዒ ድዩ? ሰሌዳ መጠመቲ ድዩ? ሸውዓተ ደሓን ኣጉድለሉ። ወዲ 19 ምሃለኹ ማለት እዩ። ኣንታ ኣይትሓፍር እንዲኻ ከምኡ ክትብል? ዋ፣ ቅድሚ 7 ዓመት ዳ ከመይ ገይረ? ቅድሚ 25 ዓመት እንድየ ተወሊደ ዘለኹ። 26 እንተገይረ እኮ፣ ኦረዲ 25 ዓመት ሲ፣ ቅድሚ 7 ኣይተረደእቱም ዓመት እንተሓቶ ተወሊደ መስለኒ። ጸኒሐ ሲ፣ ሸውዓተ እንድሕና ኣጉድለሉ 26 ሲ፣ 19 ክኸውን ስለ ዘሎ ማለት እዩ። ደንጊጸካ። ኣይተረደእቱም እንተሓቶ መስለኒ። ቅድሚ 7 ዓመት ጓል 17። ጓል 17። 22 ኣለኹ። ቅድሚ 7 ዓመት ቃ እንተወሲኽካለን ንቕድሚት 29፣ ያ። ክልተ ግዜ ንስኻ ወላዲየይ ክትኾን ኣለካ። ናይ 29 እየ ዝፈልጥ። 7 ዓመት ትውስኸለን 22። ከማን እንተዘይኮይና ኸዓ 7 ዓመት ተጉድለላ። ኣፍቅድለይ። እንታይ? ክዝልፎ። ኣታ ጁዕ። እሺ። ንስኻ ወደይ ኢኻ፣ ኣነ ግን ኣቦኻ ኣይኮንኩን ዝብል ኣካል መን እዩ? ውሽማ ኣደይ። ከመይ ገይሩ? ገዛና ስለ ዝኣተዎ ከም ኣቦ ኢልካ ጽውሖ። ንስኻ ወደይ ኢኻ፣ ኣነ ግን ኣቦኻ ኣይኮንኩን ዝብል ኣካል መን እዩ? በዚ ደኣ መን ክኸውን ኣለዎ? ሰብኣይ ኣዴኻ ክኸውን ኣለዎ። ግን ወዲ ዲኻ ንስኻ? ኣነ ወዲ ኣይኮንኩን። እሞ ስለምንታይ ወደይ ኢኻ ደኣ ይብል? ምስኡ ስጋብ ዘለኹ ማለት እዩ። እንታይ እያ እታ መልስኸ እስኪ? ወደይ ኢኻ፣ ኣነ ግን ኣቦኻ ኣይኮንኩን ዝብል ኣካል መን እዩ? ኣዴኻ? ዳንከ። ኦኬ፣ ኣዴኻ። ስለዚ ጋይስ፣ ናይ ሎማዓንቲ ቪድዮ ዝመስል ነይሩ። እንድሕር ፈቲኹሞ ላይክ ኤንድ ሳብስክራይብ። ክሳብ ኔክስት ቪድዮ ንራኸብ ኩልኹም ማለት እዩ። ክሳብ ኔክስት ቪድዮ ንራኸብ። ሰላም ኩኑ።